ኬፍ ዘለዎ እዚ ወዲ ገለ ዝበሃል። ሕጂ ጋጢም ወግ ኢንጀነራል ተጋጥም። ክሳብ ሕጂ እውን ትሰምዖ። ኣድናቖት ሲ ይተርፍ እዩ። ንኽንደናነቕ እዩ ፈጢርና ኣምላኽ። ኣድናቖትካስ ትገልጽ ማለት እዩ። ሕጂ ነቲ ናይ መንእሰያት ቋንቋ ገይረ ከኣስ እዚኣ ጽሒፈያ ማለት እዩ። ዝኾነ ግን መበገሲ ኣሎ። ዝኾነ ስነ ጥበባዊ ካብ ዓርኩ ሰሚዑ ድዩ፣ ካብ ገለ ሰሚዑ ድዩ፣ ግድን ዝጽሕፍ። ከምኡ እዩ ከኣ ዝድል። ቀለቡ ከኣ ዕላላት ናይ ህዝቢ እዩ ስነ ጥበባዊ። ዋላ ብፊልም በልዮ፣ ዋላ ብግጥም በልዮ፣ እዚ ነቲ ናይ ህዝቢ ኢኻ ኣምጺኻስ ንህዝቢ ትህቦ ማለት እዩ። ሕጅስ መበገሲ እዩ ዘሎ። ምሳይ ታሽም ዘይኮነ፣ ወኸድኖ ግድን እዩ ደሓን ከም ሰብ። ከምዚኣ ምስ ረኣኹ ግን ኣይብለክን ማለት እዩ። ታሽም እዩ። ኢንጀነራል፣ ብሓፈሻ እዩ ማለት እዩ። ሓራይ፣ ናይ ቅድሚ ናብቲ ሓሲበዮ ዘለኹ መደብ ምእታወይ፣ ዕዱማተይ ሓደ ጋሻ ሒዘልኩም መፅየ ኣለኹ። ንሱ ኸዓ ከእትዎ እየ፣ ድሕሪ 5 ደቂቕ ክምለስ እየ። በሉኸ፣ ከምቲ ኩሉ ግዜ እትብሉና ሞራልኩምን ሃናጺ ርእይቶ ወይ እውን ነቐፌታ እዩ መደብና ዝዓብን ዝስስንን እሞ፣ ላይክ፣ ሸር፣ ኮመንት፣ ሳብስክራይብ ኣይትረስዑ። ሓራይ እምበኣር ክቡራት ተዓዘብትና፣ ካልኣይ ጋሻይ ሒዘ መፂእኩም ኣለኹ። መጀመርታ ሴም፣ እንኳዕ ብደሓን መጻኻ። እንኳዕ ብደሓን ጸናሕኩም። ዕድመይ ተቐቢልካ ሕቶታተይ ክትምልስ ብኽብሪ ስለ ዝመጻኻ ብሽመይን ብሽም ሩፍታ ቲቪን ከመስግነካ ይፈቱ። ኣነ እውን ነዚ ዕድመ እዚ ኣኽቢርኩም ምጽዋዕኩም ካብ ልቢ ከመስግነኩም እደሊ። ሓራይ ሴም፣ እስከ ተዓዘብትና ሴም መን እዩ? ኣብ ምንታይ እዩ ዝነጥፍ? ኣስፍሕ ኣቢልካ ኣላልየና። ኦኬ፣ ኣነ ሴም ክፍለየሱስ እበሃል። ኣብ ሰኒታ ተወሊደ። ዓብየ ከይብለኪ እኮ ኣብ ንኡስ ዕድመይ ንገጀረት ዓብየ ክስታይ ኮይነ ማለት እዩ። ኣብ ገጀረት ዓብየ ግን ዓብየ ክሳብ ሰዓት እዚ ንስደት ዝወጻኹሉ ገጀረት ዓብየ ነይረ። ዝተማሃርኩሉ ቤት ትምህርቲ ኸኣ መባእታ ቤት ትምህርቲ ላሉምባ ተማሂረ። ጁኒየር ከኣ ኣብ ቤት ትምህርቲ ናጽነት ተማሂረ። ሃይ ስኩል ከኣ ቤት ትምህርቲ ሰማእታት እየ ተማሂረ። ዝነጥፈሉ ኣብ ዓውደ ስነ ጥበብ ከኣ ከም ቮካሊስት ድምጻዊ ኮይነ ከም ሞያ ኢለ ዝሓዝኩሉ ንኣርት ማለት እዩ። ካብ ሃይ ስኩል ኣብ 2013 ቤት ትምህርቲ ናጽነት ከለኹ ኣብ ሻውዓይ ክፍሊ ምርኢት ኣርእየ ነይረ፣ ግን ኣይቀጸልኩዎን ናብ ኩዕሾ ስፖርት ኸኣ። ደሓር ግን ኣብ ሃይ ስኩል ከለኹ ናይ ጉንበት ምስ ረኣኹ ብድሕሪኡ ናይ ሃማመተኤ ገለመለ ጀሚረ። ክሳብ ቴንዝ ገለመለ ኣብ ናይ ሃማመተኤ ገለመለ ስታይ ከይደ ማለት እዩ። ኢለቨንዝ ትምህርቲ ኣቋሪጸ ሽዑ ብጉጅለ ባህሊ ሳዋ ክዕለም ወሪደ። ድሕሪኡ ኸኣ ዝኾነ ሃዋህው መጺኡ ንስደት ኣምሪሐ ማለት እዩ። ኦኬ፣ እስከ ኣብዚ ናይ ትምህርቲ ግዜኻ፣ ኣብቲ ናይ ንእስነት ግዜኻ ወይ እንዳተምሃርካ ስነ ጥበብ ሻውዓይ ክፍሊ ዝነበርካሉ ናይ መን ደርፊ ኢኻ ትደግም ነይርካ? ደርፍታት እኮ ናት ከምዚ ሞዴል ኢለ ናተይ ዝሓዝክዎ ኣይነበረን። ኣብቲ ሽዑ ግዜ እቲ ኣነ ከም ደርፊ ይድረፍ እምበር ናይ ክስቶ እዩ ሬንጀይ፣ እሱ እዩ ሞዴል ሰይ ገለ ኢለ ክስታይ ዝገብረሉ እዋን ኣይነበረን። ግን ናይ በዓል ፍረ ሰላም እደርፍ ነይረ፣ በዓል ክፍሉ ዳኘው፣ ናይ ዑስማን ዓብደርሒም ኢብራሂም፣ ናይ ዳዊት ሽላን ክሳብ ሕጂ እውን ናቱ እየ ዝደግም ማለት እዩ። ናይ ዳዊት ሽላን። እዋ። ብጣዕሚ ተድንቖ ደራፋይ እሱ እዩ ማለት እዩ። እሱ እዩ። እስከ በል፣ ኣብኡ ከለኻ ናይ ዳዊት ሽላን እስከ ገለ ኣስምዐኒ። ኦኬ። ካብ ዘመናዊ ከስምዐኪ። ካብ ዘመናዊ እዋ፣ ሕጂ? ናይ ዳዊት ሽላን ማለት እዩ። እሺ። ጽምዋዩ ዘለኹዎ ቦታ፣ ጸድፊ ገደል ሃሩር ሃልሃልታ፣ ኖሆ ደብዳብ ሕጂ ሰደልኪ ስለይ እሞ እንታይ ኢልክዮ ይትረፍኪ ትሓዝኒኺ ስለይ እሞ እንታይ ኢልክዮ ይትረፍኪ ትሓዝኒኺ ከይትጠልመኒ ብጊሓት ምሒላ ንምሾቱ ከም ሰባ ዝሒላ ይኣኽለኪ ይኣኽለክ በሉለይ ግዜ ኸይዱ ንዕሎም ሙኑለይ ግዜ ኸይዱ ንዕሎም ሙኑለይ ወይ ኣነ ኣይጸልኣክኔ እንታይ በዲልክኒ ስድራኽዮም ንዓይ ዘጉድዑኒ። ብጣዕሚ ደስ ዝብል እዩ። በዚ ኣጋጣሚ ኣድናቒኡ ብምዃንካ ወይ ናቱ ወደይ ብምዃንካ ክሰምዓካ ኩሉ ተስፋ ይገብር። ፈቲና እዩ ዝበሃል እምበር ክንደየናይ እኮ። ትሰርሕ ሰብ እኮ ሰሪሕ እያ ኢልኒ። መቸም ኣብኡ ይፍትን እየ ገለ እንዳበለ እዩ ዝሰርሕ። እስከ ናትካ ስራሕ ከ ኣለካ ዶ? እዋ፣ ኣብ 2018 ዝዘርጋሕዋ ደርፊ ኣላ። ብዙሕ ግን ኣብ ተሰማዕነት ኣይረኸበትን። ብሕጂ ግን ንኽሰርሕ ዝፅዕር ኣሎ። ግጥሚ፣ ዜማ ገለ ብኣኻ ድዩ ወይስ ካልእ ሰብ ሂብካ? ኖ፣ ግጥሚ ሄኖክ ክብሮም ጨጎራ ዝበሃል ብጣዕሚ ንፉዕ ገጣማይ። ንሱ እውን ከምኡ ኣብ ህዝቢ ብሕጂ እዩ ዝቐርብ ዘሎ። ዜማ ኸዓ ሳሙኤል ፍረዝጊ ኮተቴ ኢሉ ዝደርፍ። ንሱ እውን ብጣዕሚ ንፉዕ ዘያማይን ንፉዕ ደራፋይን እዩ። ኣብዚ ግዜ እዚ ኸ? ኣብዚ ግዜ እዚ እኮ ኣብ ሓሳብ ኣሎ ድዩ? ኣብ መደብ ኣሎ ድዩ? ኣብ ሓሳብ ኣሎ። ብልክዕ ከምዚ እቲ ክሰርሓሉ ዝኽእል ግዜ ተናዊሑ እንዲ ግን ዝኾነ ፀገማት ገለ መለ። ሕጂ ግን ንኹሉ ሰጊረዮ ክሰርሕ እውን ሓስብ ኣለኹ። ዜማ ባዕለይ፣ ግጥሚ ኸዓ ዮናስ ሃይለ ስላሴ ዝበሃል ደራፋ። ኣብ ናውቲ ሙዚቃ ኸ እንታይ ዓይነት ኢኻ ትፃወት? ማለት ጊታር፣ ኦርጋን፣ ሳክስፎን ገለ ነጥፍ ኢኻ? ኣብ ከም ሙዚቃ ከማን ብዙሕ ከምዚ ክስታይ ቴንሽን የብለይን፣ ግን ክራር ገለ ፍትን እየ። ክራር ኢኻ ትፍትን? ኦኬ፣ ፅቡቅ። ኣብዚ ውሽጢ ክልተ ሰሙን ወይ እውን ሰለስተ ሰሙን ይኸውን፣ ኣብ ሶሻል ሚድያ ወይ ኣብ ፌስቡክ ዝኾነ ነገር ፖስት ኢሎም ነይሮም። ፅቡቅ። እስከ ባዕልኻ ንተዓዘብትና፣ ብፍላይ ከዓ ንተዓዘብቲ ሩፍታ ቲቪ ገለ በሎ። ማለት እቲ ዝዘርግሕዎ ፖስት ሪፕ ገለ መለ። ኖ። መን ምዃኑ ብልክዕ እቲ ሰብ ክፈልጦ ኣይከኣልኩን። ምኽንያቱ ዋላ እቲ ናይ ፌስቡክ ስእሊ ካልእ ኣብኡ ዘፀንዐኒ ቴሌፎን እውን ካልእ ገለ። ኤኒወይ ግን እቲ ሰብ ዓቕሚ እዩ ዝገብር ምሽ? ነቲ ዝገበርዎ ነገር ኣምላኽ ባዕሉ ይቕረ ይበሎ ኣሎ። ማለት ንዓኻ እንታይ ተሰሚዕካ? ኣብ ስድራኻ ዘምፅኦ ፅልዋ ወይ እውን ሰብ ሞይቱ ክብሉ ፀኒሑ ብፌስቡክ ድዮም ወይ ብኣካል ክሪኢኻ ከሎ እንታይ ተሰሚዕዎ? ወይ እንታይ መሲሉ? ንዓይ ሚኒንግለስ ነገር እዩ። ምኽንያቱ ኣለኹን ዘየለኹን ነብሰይ ድፈልጣ ባዕለይ እየ። ንስድራይ ግን ዝኾነ ፀገማት እውን ኣጋጢምኒ እዩ። ሓፍተይ ቁሩብ ሰንቢዳ፣ ዋላ እውን ኣደይ ክነግራ ከለኹ ባዕለይ ደው ኢለስ ዝኾነ ከምዚ ተፃብኦታት ገለ ውዑይ ስለ ዝነበርኩ ቅድም ተባኢስካ ዲኻ ገለ መለ ገለ ኢላስ ብዙሕ ሕቶ ሓቲታትኒ ነይራ። ኣነ ግን ኣብቲ ሽዑ ሰዓት ከማን ምስ ማንም ሰብ ኣይተቀያየምኩን። የጋጥም እዩ። እዚ ነገራት ከዓ ኣባይ ጥራይ ኣይኮነ፣ ኣብ ብዙሕ ነገራት እዩ ዝረአ ዘሎ። ስቲል ናው ክሳብ ሕጅስ ንሓደ ኣቤል ዝበሃል እውን ፖስት ኢለ ኣለኹ ኣነ። ሞይቱ ኢሎም ፖስት ኢሎም ብዙሓት በዓል ሜሮን ማሪ ዝበሃል ኣሎ፣ ቢባንዳ ብዙሓት እዮም። እቲ ዕላማ ብልክዕ ክርዳኣና ኣይከኣለን ንኩሉ ሰብ ማለት እዩ። ንሓደ ሰብ ብሂወት ከሎ ክሳብ ማዕረ ሞት ትምነየሉ እንተኾንካስ ኦልሬዲ እንታይ እሞ ክትብሎ ኢኻ? እቲ ዝገብሮ ነገር ኣይፈልጥን እዩ። ስለዚ ንስኻ ክትሕዘሉ የብልካ፣ ሓደ ኣምላኽ ንኸይሕዘሉ እውን ንሱ ክትጽሊ ኣለካ መስለኒ። ንኹሉ ነገር ኣምላኽ ይቕረ ይበለሎም። ኣነ ኸዓ ብህይወት ከም ዘለኹስ ኣብ ሜድያ ደይኮነስ ዋላ ፌስቡክ እውን መዓልታዊ ይርእየኒ ኣለዉ። ብቴሌፎን ብዙሓት ሰባት ይረኽቡኒ ኣለዉ። ኣብቲ ሽዑ ሰዓት ግን ብዙሕ ምስንባድ ገለ ነይሩ እዩ። ኣጋጣሚ ናተይ ከማን ቴሌፎነይ ቻርጅ ዓጽያስ ብልክዕ ክኣምኑ ዝኸኣሎም ሰባት ንሱ ንዝብዛ ዓዲ ዕግርግር ዝነበሮ ገለስ ንኸኣምኑ ዝገበሮም ነገራት ንሱ እዩ። ኦኬ፣ ብጣዕሚ ዘሕዝን እዩ። እምበኣርከስ ሩፍታ ቲቪ እዚ ሓውና ሴም ክብለና ዝጸንሐ ዘይስነ ምግባራዊ ወይም ካብ ሕብረተሰብና ወጻኢ ዝግበር ኣዝዩ ዘሕዝን ነገር እዩ። ንሴም ከዓ ንሕና በዓል ሙሉእ ጥዕና ኮንካ ዝበለጸ ስራሕካ ንክተርእየና ተስፋ ንገብር። ሓራይ እምበኣር ክቡራት ተኸታተልትና፣ ንዞም ኣዛነይቲ ሕቶታት ንስኹምን ኣብ ገገዛኹም ኮንኩም ምልስወን ተስፋ ገብር። ድልዋት ኢና ምሽ? እያ፣ ድልዋት ኢና። እዞም ኣዛነይቲ ሕቶታት ካብ 1 ስጋብ 10 ቁፅሪ ኣለዋ። ካብ 1 ክሳብ 10 ሓሓሙሽተኹም ማለት እዩ። ቁፅሪ ክትፅውዑ ኢኹም፣ ኣነ ከዓ ሕቶ ክሓተኩም። ስለዚ ብኤፍሬም ክንጅምር። እሺ፣ ንኽእሎ ግበረና። ቁፅሪ ድየ ክመርፅ? እወ። ቁፅሪ 6። ኣረ፣ ቁፅሪ 6። ድምፃዊ እንተዘይትኸውንሲ እንታይ ምኾንካ ነይርካ? እወ፣ ድምፃዊ እንተዘይከውን ማይ ነፍሒ በፂሐ ነይረ፣ ስነ ጥበብ ስለ ዝሰዓረ ናብ ስነ ጥበብ ዘንቢለ እምበር ብትምህርቲ ቀፂለስ ኣብ ገለ ቤት ፅሕፈት ምሃለኹ። እስከ፣ እንታይ ሓሳብ ነይርካ? ሕጂ ብቆልዑትና ከለናስ፣ ከምዚ ክኸውን እዩ ወይ ከምዚ ክኸውን እዩ ንብል ነርና። እቲ ድዕበየካ ኢንጂነር፣ ዶክተር ገለ እንዲ፣ ግን እቲ ዝፀናሓካ ከዓ ፀናሓካ ኢኻ ትኸውን። እወ። እወ፣ ከም ፅሕፍቶኻ እንዲኻ ትኸውን። እወ፣ ካልኣይ ዓመት በፂሐ ነይረ ማይ ነፍሒ እሞ ኣብኡ ቀፂለስ ኣብ ገለ ቤት ፅሕፈት ናይ መንግስቲ ሰራሕተኛ ኮይነስ ምረኸብክዋ ነብሰይ ኮይኑ ይስማዓኒ። ወይ መምህርና እዩ ዘሎ ዝበዝሐ። ኣብኡ ምፀናሕ ማለት እዩ። ሓራይ፣ ሴም ናባኻ። ኦኬ። ቁፅሪ 4። ቁፅሪ 4። ሓንቲ ካብዘን ቻነላት መሪፅካ ርአ ወይ ትመርፃ ቻነል ኣየንቲ እያ ተትበሃል? ኣየንቲ ትከልካ? ብብዝሒ ትጥቀመላ ወይ ትሪኣ ቻነል? ኦኬ። ብብዝሒ ዝጥቀመላ ATA፣ ኣድማስ፣ ኤላ እያ። ኦኬ። ሓራይ፣ ካልኣይ ናባኻ እዩ። 2፣ ቁፅሪ 2። ቁፅሪ 2። ሕቶ እያ፣ ኣስተውዕለላ። ንዓይ ሓወይ ኢኻ፣ ግን ንዓኻ ሓውኻ ኣይኮንኩን። ኣነ መን? ሓፍተይ ኣይኮንኩን ዋላ ሓውኻ ኣይኮንኩን። ንዓይ ሓፍተይ ኢኺ፣ ግን ሓውኻ ኣይኮንኩን። ሓፍተይ ኢኺ። ንዓይ ሓወይ ኢኻ። ሓፍተይ ኢኺ፣ ጓል ስለ ዝኾንክስ ሓፍተይ ኢኺ። ሓራይ፣ ናባኻ እየ ሴም። ኦኬ። ቁፅሪ 8። ቁፅሪ 8። ኣብ መዓልታዊ ንጥፈታትካ ናይ ግድን ትገብሮም ነገር ሰለስተ ጥቕስ። ኦኬ። ይድቅስ፣ ይበልዕ፣ ስራሕ ኣቱ። ሰለስተ። በቃ። ኣረ፣ እዚ ኦፐን ሕቶ እዩ። ናባኻ እየ። 7። 7። ኣረ፣ ቁፅሪ 7። ሓንቲ ደርፊ ውዒለልካ እዩ ሎማዓንቲ። ሓንቲ ደርፊ ደስ ትብለካ ብድምፅኻ ኣስምዐና። ሓንቲ ደርፊ ደስ ትብለኒ? እወ። ኣብዚ ሕጂ እዋን ደስ ትብለኒ ደርፊ ባህጊ ኣለኒ ትብል ደርፊ ደስ ትብለኒ። ባህጊ ኣለኒ። ባህጊ ኣለኒ ትብልዎ ናይ ፍጹም በራኽን ኣያና ኣብራር ዑስማን ዝደርፍዋ ማለት እዩ። እሞ ናይ ክልቲኦም ዳኣ ክትክእሎ እያ። ኣይ፣ ደስ ትብለኒ እታ ደርፊ ክደርፋ ድየ? እወ፣ ኣስምዓና። ግድነት። ንእሽተይ ታሽማ ማለት እዩ። ደሓን ኣብቲ ድርብ ደስ ትብለኒ። ዓይኑ ከፊቱ ላዕላይ ባህገይ ክዘንብ ከም ማይ። ኣኻ፣ ኣኻ፣ ደበንበን ኢሉ ሰማይ። ጓይላ ተኺለ ብዳዕሮ ኩዳ ጀሚረ ድሮ። ኣኻ፣ ኣኻ፣ እስከ ዘበና ግበሮ። ዕፎይ ብረሪ ሰማይ፣ ቆላ ደይቢ ላዕላይ፣ ደጋ ውረዲ ታሕታይ፣ ሰላም በልለይ ስድራይ፣ ሰላም ንኹሉ ወገን፣ ሰናይ ዝምነ ብዓለም። መከራይ ወዲኤ ሩፍታ ዝረኽበላ፣ ዋላ ይንዋሕ እዋን ሓንቲ መዓልትላ። ዋሒለ ንሰማይ፣ ዋሒለ ንምድሪ፣ ታጥዕና ጥራይ ሃበኒ ፈጣሪ። ፈትሊ ፍሒስካ ገመድ፣ ፍሕሪ ተኺልካ ስኒት፣ ተስፋ ሰኒቕካ ጽንዓት፣ ይብጻሕዩ ትምኒት፣ ይብጻሕ። ባህጊ ብለኒ ትብል ደርፊ ዝፈትዋ ማለት እዩ። ባህጊ ኩላትና እዩ። ሰበብ ባህጊ ቁጽሪ 1። ቁጽሪ 1። ኣስተውዕለላ። ኦኬ። ብሰለስተ ቃላት ወይ እውን ፊደላት ንጓል ናብ ሰበይቲ ትቕይራ። ኣንቲ። ኣይኮነትን። ንጓል ናብ ሰበይቲ ትቕይራ? ብሰለስተ ቃላት ንጓል ናብ ሰበይቲ ትቕይራ። እምባ። ቁሩብ ዶ ተሪሩ ሓቂ? ኣጆኻ። ኦኬ፣ እሞ ንጠርኒ እዚኣሲ ከቢዳትኒ። ሓግዘኒ በሎ። ሓግዘኒ በሎ። ኣይወ፣ ብሓንሳእ ጠፊኣትና ዘላ፣ ብሓንሳእ ጠፊኣትና። ንጓል ናብ ሰበይቲ ትቕይር። ንጓል ናብ ሰበይቲ ትቕይር። ሄዋን። ሄዋን ናይ ኩላትካ መጸውዒ እዩ። ናይ ሰበይትን ናይ ጓልን። እወ። ንጓል ናብ ሰበይቲ ትቕይር። ንጓል ናብ ሰበይቲ ትቕይር፣ ሰበይቲ ናብ ጓል ትቕይር። ጓል ናብ ሰበይቲ ትቕይር። ንጓል መርዓ፣ ውላድ። ኣጆኻ፣ ከይድካ ኣለኻ። ማለት ሓንቲ ጓል ተተመርዓ፣ ተወሊዳ፣ ተወሊዳ ሰበይቲ ትኾን። ዕድመ እዩ እሞ። ጎበዝ። ዕድመ እዩ። ዕድመ እዩ። ዳዕሮ እንዲኦም ግን ራእይኩማ። ማለት እዚ ሽምግልና ማለት እዩ፣ ዕድመ። ሽምግልና። ኣራይ፣ ኤፍራም ናባኸይ። ቁጽሪ ክንደይ ተሪፉ ኣሎ ማለት እዩ? ሓሙሽተ። መን ቀዲሙ ይመጽእ? እንቃቑሖ ዶ ወላ ደርሆ? እንቋቑሖ ዶ ደርሆ? እታ ደርሆ እያ እንቋቑሖ ትወልድ። ስለዚ ደርሆ እንቋቑሖ ክትወልድ ኣለዋ፣ ወይ ከዓ ብኢንኩቤተር ተጫጭሐት ክትከውን ኣለዋ ማለት እዩ። ስለዚ ደርሆ ቀዲማ ትመጽእ። ንደርሆ መን ፈጢሩ? ኣምላኽ እዩ ፈጢርዋ። እዚ ንደርሆ ከመይ ገይራ መጺኣ ካልእ ሕቶ። ኣምላኽ ፈጢርዋ። ኣበይ ኢና ክንወድቕ? ኣብ ደርሆ? ኣብ እንቋቑሖ እያ ደርሆ ትኸውን። ሕራይ እንቋቑሖ ዝተጫጭሐ ብኢንኩቤተር ማለት። ሕራይ እንቋቑሖ እያ መጺኣ። እንቋቑሖ ከ መን ፈጢርዎ? ወሰን ደላ ትሓቶ። እንቋቑሖ መን? እንቋቑሖ መን ፈጢርዎ? እዋ፣ ብኢንኩቤተር ዝተጫጭሐ ኮይኑ ግን እታ ናይ መጀመርያ እንቋቑሖ እውን ክትርከብ ኣለዋ። ቬንቲሌተር ኣብዚ ኢንኩቤተር፣ እቲ ኢንኩቤተር መጫጭሒ እንቋቑሖ ሲ፣ እንቋቑሖ ምስ ረኸበ እዩ ኣጫጭሑ ደርሁ ደፍንጽ። ሕጂ እዩ ግን መጺኡ እቲ ክስታይ። ካብ ቀደም እየን ግን ነይረን ደርሁ። መን ፈጢሮ ደርሁ? ካብ ቀደም እዩ ነይሩ። ሕጂ መጀመርያ ደርሁ እያ ትመጽእ፣ ፍጥረት ኣምላኽ ስለ ዝኾነት ደርሁ እያ ትመጽእ ማለት። ኣይትሕግዞን ኢኻ? ኣነስ እንድዒ ከምታ ዝበልኩኺ እያ። ደርሆ እያ ትፈጥሮ ትኽእል ነቲ እንቃቑሖ። እምበኣር ክቡራት ተኸታተልትና፣ እዚኣ ኣብ ዝመጽእ ቀጻሊ መደብና መልሲ ሒዝኩም ወይ እውን ፈቲንኩም፣ ኣሕና ድማ መልሲ ኣዳሊና ክንመጸኩም ኢና። ሕራይ ሴም፣ ቀጻሊ ናባኻ እያ። ኦኬ፣ ቁጽሪ 3። ቁጽሪ 3። ኣስተውዕል። ቀጺላ ትመጽእ ቁጽሪ ክንደይ እያ? 100፣ 365፣ 24፣ 60፣ ዳሽ። ከመይ? ቀጺላ ትመጽእ ቁጽሪ ክንደይ እያ? ኣስተውዕል፣ በባ። ቀጺላ ትመጽእ ቁጽሪ ክንደይ እያ? መጀመርታ 100 መጺኣ ኣላ። ብድሕሪኡ 365፣ ቀጺላ 24፣ ብምቕጻል 60፣ ድሕሪኡ ግን ዳሽ። ቀጺላ ትመጽእ ዘላስ? ክተርር ዝሓትት። ድገምለይ እምበር ክትርዳእና። ቀጺላ ትመጽእ ቁጽሪ ክንደይ እያ? ኦኬ። 100፣ 365፣ 24፣ 60፣ ዳሽ። 100። ኣይኮነትን። ኣጆኻ። ሕሰብ። ቁጽሪ 4 ከይንብለኪ ጸባእኪ። እሞ ዳሽ እያ ክትከውን ትኽእል። ዳሽ በቃ። ኤፍሬም ተሓባበሮ። እዋ፣ ከምዛ ትርዳእ እንደላ እንተ 365 ሓንቲ ዓመት እያ መስለኒ። 24 ሰዓት መዓልቲ ከይትኸውን። 60 ኸኣ 60 ሰከንድ ሓንቲ ደቂቕ ትኸውን ኣላ መስለኒ። እዋ፣ እቲኣ ቅድሚት ከኣ ዜሮ ክትከውን ኣለዋ እንደ ማይክሮ ሰከንድ ከመይ ኢላ እያ ክትጅምር? ከምኡ ዶ? 100 እያ፣ 100 እያ። 100 እያ? ተለፋልፈና እያ ዘላ እምበር 100 እያ። በቃ ወዲእኩም? እዚኣ እውን ተዓዘብትና ምእንቲ ክፍትንዎ ኣብ ቀጻሊ እየ መልሲ ዝህብ። ንስኹም እውን ሃንቀውታ ጌርኩም ክትጽበዩ ኢኹም። እወ፣ እወ። ገሪምና። ሓራይ፣ ናይ መወዳእታ ሓንቲ ሕቶ ተሪፋሃኒ ኣላ። እሺ። 10። ቁጽሪ 10። ብዙሕ ወጻኢታት እትገብረሉ እንታይ እዩ? ብጣዕሚ ዘየጣዕማስ፣ እዚ ግዴታ ክገብሮ ኣለዎ ኢልካስ ዝሃብካ ትገብሮ ነገር እንታይ እዩ? ግዴታ? ካብ ግዴታ ዘይኮነስ? ካብ መጋየጺ ድዩ ካብ መናበሪ? ዝኾነ ንዓኻ ብብዝሒ ተውጻሉ። እቲ እዋን ዳሕቶ ኢኻ ተውጽእ። ሕጂ ቲቪ ተዘይብለይ ቲቪ ክተድልየኒ እያ፣ ቲቪ ክገዝእ። ድብላዕ ተዘይብለይ ከኣ፣ እንጀራ ተዘይብለይ ከኣ እንጀራ ክገዝእ። ሕጂ ግን መዓልታዊ ብብዝሒ ተውጻሉ። ንድብላዕ ነገር እዩ። ደይ ጣዕሰካ ምሻሉ። ላይክ ትበሉ። ዘይጣዕሰካ። ናይ መዓልታዊ ህይወትካ ተውጺእኻ፣ ንዝኾነስ ተውጺእኻ፣ ብፍላይ ነዚ ኢልካ ጸቒጥካ ተውጻሉ ነገር፣ ንዘድልየካ ብሓጺሩ፣ ንዘድልየኒ ተውጻሉ። ዘየድልየካ ስቕ ኢልካ ተውጻሉ። እዎ፣ ዘየድልየኒ እሞ ኣይገዝኦን እዩ። ዘየድልየኒ። ኣራይ፣ ሓንቲ ቁጽሪ እያ ተሪፋትና፣ ቁጽሪ 9። ደስ ትብለካ ኣሰሓሕቓ ምስ ኣክሽን ተርእየና ማለት እዩ። ኣነ ነየንቲኣ? ገይርዋ ኣሎ፣ ገይርዋ ኣሎ፣ እታ ሰሓቕ፣ እዚኣ እታ ደስ ትብሎ ሰሓቕ። ኤረስ እዮም? እዚኣ ናትካ። ትኸውን ኣለዋ። እዚኣ ናትካ። ስሒቐ ኣይፈልጥን እያ። እዚኣ? ሕቶ ገሪማትኒ፣ ይስሓቕ ኣለኹ። በቃ፣ መሊስዋ። ኩላትና ስሒቕኩምና ኢኹም፣ ዘሰሓቕና ማለት ኢና ጌርና። ናባይ ከ ከይትመጽእ፣ ኩላትና ስሒቕና ኢና። ሓራይ በሉ። ሕቶታተይ ኣብዚ ወዲኤ ኣለኹ። ንዘይተመለሱ ሕቶታትና ኣብ ዝቕጽል ክንምልሶም ኢና። እወ፣ ብሕልፊ እቲ ናይ ደርሆሲ ዘተሓሳስብ እዩ። እንተፈት ምስ ኣምላኽ ለባእስ እዩ እውን። ቀጺሉ ዝመጽእ ቁጽሪ ኸኣ ኣገዳሲ እዩ። ኣብ ደቂቕ ድዩ? ሳቡን ምስጢር እያ ብሓቂ። ምስጢረ ስላሴ እዩ ኮይኑ ዘሎ። ንጽበ ይኹን ክትምልስልና። በሉ ናይ መወዳእታ መዕጸዊ ወይ ክኾነና፣ ብኣኻ ክጅምር ሲ። ተመስግኖ ሰብ እንተሊካ ወይ እዋ። መጀመርታ ነቶም ክሳብ እዚ ሰዓት እዚ ብዘይ ፍረ ጻማ ላዕልን ታሕትን ኢሎም ዘዕበዩኒ ወለደይ ከየመስገንኩዎም ክሓልፍ ኣይደልን። ቀጺለ ኸኣ ንኹሎም ጉጅለ ባህሊ ሳዋ ከምዚ ማለት ብቐንዲ ደመስግኖ ኸኣ ኢሳያስ ሳልሕ ራሻ፣ ሜሮን ዳዊት ፋንጃይ፣ ቤንሁር ፍስሃየ ኪቦርድ፣ በራሕ፣ ያፌት በራሕ ማለት እዩ። ዘይጸዋዕክዎ እንተለዉ ክሳብ ሰዓት እዛ ኣብ ጎነይ ኮይኖም ኣጆኻ ድብሉኒ፣ ሞራል ዝህቡኒ ንኹሎም ናተይ ደገፍቲ ድዮም ቲፎዞይ፣ ንኹሎም ካብ ልቢ ከመስግኖም ይደሊ ማለት እዩ። ሕራይ፣ ክራርካ እውን ሒዝካያ መጺኻ ኣለኻ? እዋ፣ እዚኣ መጺአ ኣለኹ። መዕጸዊ ክትገብረልና ኢኻ ማለት እዩ። ጸገም ዝበሃል። ሕራይ፣ ኤፍሬም። እሺ፣ ኣነ ኸኣ ዘመስግኖም ከም ኩሉ ሰብ ማለት እዩ። ንኽብርቲ ወላዲተይ፣ እወ፣ ጻማ ናይ ወለዲ ይክፈልኒ እዩ። ንኽብርቲ ወላዲተይ ንግስቲ ኪዳነ ክሳዕ ሕጂ ኣጆኻ ትብለኒ ክብርቲ ኣደይ የመስግን። ብድሕሪኡ እውን ንበዓልቲ ቤትካ ከኣ ተመስግን። በዓልቲ ቤተይ ከኣ ሓበን ምሕረተኣብ ትበሃል፣ ኣደ ደቀይ በዓልቲ ሓዳረይ ማለት እዩ ሓበን ምሕረተኣብ ምስ ደቀይ ኤላን ኤሊሆም ኢላርያ ምስኦም ሰለስተ ደቀይ ከዓ ፍቕሮም ስለ ዝልግሱለይ ምስ ኣዲኦም ማለት እዩ የመስግኖም። ኣብ ህይወተይ ኣገደስቲ ሰባት እውን ኣብ መጀመርያ ሕጂ ከም ንብሎ ንመምህርና መምህር ሓሰን ዝበሃል ቤቴጎ ከምዚ ኣብ ስነ ጥበብ ዘእተወና ብድሕሪኡ እውን መፂና ሕጂ ገዛ ሰታንታ እቶ ገዛ ንድሕሪ ዳ ከይመልሰክ እምበር ሰታንታ እቶ ገዛውትና ኸ ክንጅምር ከለና ሕጂ ብዙሕ ሕጂ እውን ኩሉ ሰብ ዝፈልጦ ናሆም መስተ ኣሎ። ናሆም ከዓ ደቂ ገዛውቲና ሕራይ መዕበያ ምኸውን እዩ። ናሆም መስተ፣ ስቲቭ ኣዛን፣ ሳም ወዲ እዝራ ኡጋንዳ ዘሎ ከበባ ዓሰልዋ ዝደገመ ናይ ፖለቲካ ወዲ ፍለጥ ማለት እዩ። እዚኦም ሰለስተ፣ ንሕና ራብዓይ ከዓ ምሩፅ ዝበሃል ሕጂ ኣሜሪካ ኣሎ። ሜጀርና ፅቡቅ ጌርና ክንፈልጥ ትሬን ክንገብር ኣብ ገዝኡ፣ ትሬን ዘግብረና ዝነበረ ምሩፅ ተኽለ ሚካኤል ሕጂ ኣሜሪካ ዘሎ ዓርክና፣ ሕጂ ከዓ ኣብዚ ምስ መፃና እውን ኣጆኻ ዝብለኒ ዘሎ የመስግኖም። ሰሎሞን ሃብተ ዝበሃል ተቐዳዳማይ ቴላ ስፔኮ ገለ ዝነበረ ወዲ ገዛውተይ መተዓቢተይ ትኽትንፋስ ዓርከይ ሰሌ ዓርከይ እውን ክሳዕ የመስግኖ ውዕለቱ እውን የመስግኖ ማለት እዩ። ነታ ጊፍት ደምፃለይ ኣብ ገዛውትና ዝበልኩ ክራር፣ ክራሪስት፣ እዚ ሕማም ክራር ኣለዎ ኢሉ ደምፃለይ ረመዳን ጨመዳ ወዲ ገዛውተይ እውን የመስግኖ። ንኩሎም ዘተባብዑና ገዛውትና ማለት እዩ። ኩሎም ተስፋ ማርያም የመስግኖም። ኣመስጊንካ ሳይውዳእን እዩ። ሽዑ ከዓ ብመጨረሻ ከዓ ምስ ጉጅለ ባህሊ ማእገር ነይረ። ጉጅለ ባህሊ ማእገር ከዓ ኪቦርድ ኣሌክሳንደር ፊደል፣ በዓል ሰሌ ቤዝ ነይሮም። ነዚኦም እውን ብምሉእ ካብ ልበይ የመስግኖም። ልባዊ ምስጋና እቲ ስነ ጥበብ ከይተርፍ እንዳሓገዙ ኣጆኻ እንዳበሉ፣ ዘታተዩና ማለት እዩ። ጉጅለ ባህሊ ማእገር ሰብ ኢኻ ትርስዕ። ንኩሎም ክሳብ ኣብዚ ሕጂ በቃ ኣጆኻ ዝብሉና፣ ዝርእዩና፣ ዘተባብዑና፣ ምስጋና ይኹኖ። ሓልዮትኩም ከዓ ይፈለየና ብሎ። ኣነ እውን ኩሎም እዞም ትብሎም ዝፀናሕካ፣ ሰሙኻ ኩሉ ተስፋ ይገብር። ሓራይ ሴም ኣነ እዛ ክራርካ ብጣዕሚ ናፊቐያ ኣለኹ። ብጣዕሚ ደስ ኢላኒ ኣላ። ክራርካ ጌርካ ብላ ስምዓኒ። እሺ፣ ፀገም የለን። እሞ ኣነ ክፈትዋ ደርፊ ተጋበዝኩ ክፀገም ኣለዎ ድዩ ዋላስ? ደስ ዝብለኒ። ኦኬ፣ ናይ መርሃዊ ቃርያ ክጋብዝ። ናይ መርሃዊ? ኣዎ። ጸገመይ ንሰኸመይ ሕማመይ ልበይ ሂበ ፍቕሪ ኸማቒላ ኩነታተይ ናይ ልበይ ከዕልላ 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 ከዕልላ። ካሓታየ ጾረይ ከቃልሎ እንታይ ከይትብል ፍቕሪ ጥዑም ከሎ ልበይ ደሞ ብኣፈይ ክትወፅእ ክነግራየ ዝመፅእ ክመፅእ ክነግራየ ከዕልላ ከሎ ክነግራ ከሎ ክነግራየ ክነግራየ ክነግር ክነግራ ልዕሊ ምፍቃር ኣነ ከም ዘፍቅራ ምቁር ዕላል ፍቕሪ እንተዕለልክዋ እንታይ ከይትብል ፈቲክ እንተልክዋ ክነግራየ ከዕልላ ከሎ ክነግራ ከሎ ክነግራየ ዙዚለ ኣብዛ ሽምጣ ከም ናይ ቀደም ተዝፈልጣ ሕሹኽ ኢለ ኣብ እዛና ማንታ ልበይ ካብ ምዃኑ ወይ ወይ ኣቲ ዘቢብ ተኽለ ወይኒ ብጃ ክባ ናተይ ኩኒ ተበልክዋ ስታይ ትብለኒ። ያ፣ ኣታ ኸመይ ሰሪጻ እንድያ ኣትያ ኣብ ደመይ፣ ፈትየኪ ተልክዋ ታይ ክትብል ትብልዋ፣ ከመይ ኢላያ ኣታ ኸመይ ሰሪጻ እንድያ ኣትያ ኣብ ደመይ፣ ፈትየኪ ተልክዋ ታይ ትብል ትብልዋ። ላሊላሎ። መን ይፈልጥ ንሳ እውን ከምዚ ኸማይ ትኸውን፣ ብትብዓት ከ ዘይሓታ በዓል ሳሎ ንጎይታ። መን ይፈልጥ ንሳ እውን ከምዚ ኸማይ ትኸውን፣ ብትብዓት ከ ዘይሓታ በዓል ሳሎ ንጎይታ። ላሊላሎ። ገለ ያ ገለ፣ ገለ ኣለዋ ሒለላ ሒለላ፣ ሓቀይ እንዴ ክጽለል። ገለ ያ ገለ፣ ገለ ኣለዋ ሽኮርያ መዓር፣ ሓቀይ እንዴ ክሰዓር። ገለ ያ ገለ፣ ገለ ኣለዋ ሒለላ ሒለላ፣ ሓቀይ እንዴ ክጽለል። ገለ ያ ገለ፣ ገለ ኣለዋ ሽኮርያ መዓር፣ ሓቀይ እንዴ ክሰዓር። Thank you. ንኹላህና ወራዊንካና ጸኒሕካ። ኦይ። ይግበሮ፣ ይግበሮ። ከም ኣፍካ ይግበረልና እስከ። እስከ ብምንታይ ኢኻ ነዚኣ ደርፊ ትፈትዋ? ኣቢጸ እየ ዝፈትዋ ገይርካ። እወ፣ ብጣዕሚ እየ ዝፈትዎ። ቃርያስ ከምዚ ኣተኣላልያ ድምፂ ገለ ብጣዕሚ ንፉዕ ኣርቲስት እዩ። ዓቢ ኣርቲስት እዩ። ናይ ላይፍ ሰብ እዩ ማለት ከምኡ እየ ኣነ ኸዓ ናይ ላይፍ ሰብ ብጣዕሚ እየ ዝፈቱ። ብኸምኡ እየ ናይ ቃርያ ደርፊ ክትወፅእ ከላ ወይ ንሱ ኣብ ዝኾነ ከምዚ ክሳይ ክህሉ ከሎስ ክሰምዖ ብጣዕሚ እዩ ባህጊ ዘለኒ። በጋጣሚ ኣብ ብዙሕ ነገራት እኮ ኣይረኸብኩን። ኣብ ዝኾነ መርዓታት ግን ሓደ ሓደ ግዜ ረኺበዮ ነይረ። ኦኬ። ማለት ክሰምዖ ብጣዕሚ እዩ ባህጊ ዘለኒ። ካልኣይ ከዓ እቲ ዝኣልዮም ኣተኣላልያ ናይ ድምፂ ገለመለ ክጥቀመሎም እደሊ እየ። ሬንጀይ ብልክዕ ናቱ ኣይኮነን። ግን ከምዚ ምሽ ዝስሕበካ ነገር ኣሎ። ያ። ናቱ ቴክኒካት ገለስ ብጣዕሚ ደስ ስለ ዝብሉኒ ናቱ ደርፊ መሪፀ። ኦኬ። ንኻስ ተጠርጠር ኢሉ ዳ ነዛ ደርፊ እዚኣ መሪፅዋ ኦኬ። እየ ሓሲበ ፀኒሐ። ክኸውን ይኽእል እዩ። ወፂና ክንስዕስዕ እኮ ንእሽተይ ኣሪፋና ፀኒሓ። ኦ፣ እ? ኣይተብዝሐለይ ባ። ናይ ብሓቂ። ኣይተብዝሐለይ ባ። ሕራይ ክቡራት ተዓዘብትና፣ ዝጸንሐና ምስ ኤፍሬምን ሴምን፣ ሕቶታተይ ኣብዚ ወዲአ ኣለኹ። ዕድመ ኣኽቢርኩም ሕቶታተይ ስለ ዝመለስኩም፣ ሕጂ እውን ደጊመ ደጋጊመ ብሽም ሩፍታ ቲቪ ብጣዕሚ እየ ዘመስግን። የቐንየልና፣ ንሕና እውን ነመስግን። ኣብዚ እውን ምሳና ኣብ ጎንና ኮይና፣ ጥዕምቲ ቡን ከተስትየና ዝጸንሐት ዮሃና፣ ብጣዕሚ እየ ዘመስግን። ጥዑም፣ ጥዑም ቡን፣ ጥዑም ቡን ዮሃና፣ ጥዑም ቡን። በሉኸ፣ ከምቲ ኩሉ ግዜ እትብሉና ሞራልኩምን ሃናጺ ርእይቶ ወይ እውን ነቐፌታ እዩ መደብና ዝዓብን ዝስስንን እሞ፣ ላይክ፣ ሸር፣ ኮመንት፣ ሳብስክራይብ ኣይትረስዑ። በሉኸ፣ ከምቲ ኩሉ ግዜ እትብሉና ሞራልኩምን ሃናጺ ርእይቶ ወይ እውን ነቐፌታ እዩ መደብና ዝዓብን ዝስስንን እሞ፣ ላይክ፣ ሸር፣ ኮመንት፣ ሳብስክራይብ ኣይትረስዑ።